ከመይ ቀኒኹም ክቡራት ተዓዘብቲ? ሎሚ ንዛረበሉ ኣርእስቲ ብዛዕባ ኮለስትሮል እዩ። ቅድሚ ናብኡ ምእታውና ግን፣ ኣብዚ ተኸታታሊ ነቕርቦ ዘለና ቪድዮ፣ ሃናጺ ዝኾነ ርእይቶታት፣ ነቐፌታታት፣ የድሊ ጠቓሚ እትብልዎ ከተቕርቡልና ብትሕትና ንምሕጸን። ንዝቐርብ ርእይቶታት ድማ ብሓንጎፋይ ክንቅበሎ ምዃንና፣ መልሲ እውን ክንህበሉ ንኽእል ምዃንና ኸዓ በዚ ኣጋጣሚ ክገልጽ እፈቱ። ብዝኾነ ናብታ ርእስና ንኣቱ፣ ኮለስትሮል። ኮለስትሮል ብቃል ኩልና ከም ቃል ዳርጋ ዘይሰምዖ ኣሎ ኢለ ኣይሓስብን ኣነ። ብዙሕ ሰብ ኮለስትሮል፣ ኮለስትሮል ይብል። ብልክዕ ግን ኮለስትሮል ንፈልጦ ዲና? ኩልና ንፈልጦ ዲና? እንታይ እዩ ኮለስትሮል? ኮለስትሮል ብክልተ መልክዕ ክንሪኦ ንኽእል ኢና። ሓደ በቲ ፊዚካል ቅርጺ ናቱ ወይ ፊዚካል ኣፒራንስ ዝበሃል፣ እዚ ብዓይንና ንሪኦ፣ እሱ። በቲ ካልኣይ መዳይ ድማ ቀመማዊ ትሕዝቶ ናቱ እንታይ እዩ ብዝብል ኢና ክንሪኦ ንኽእል ማለት እዩ። ኣብቲ ቀመማዊ ትሕዝቶ ዝበሃል ናይ ጉዳይ ኬሚስትሪ፣ ናይ ባዮኬሚስትሪ ጉዳይ ስለ ዝኾነ፣ ንኹልና ከዓ ብቐሊሉ ክርዳእና ስለ ዘይኽእል፣ ብዙሕ ኣገዳስነት እውን ስለ ዘይብሉ፣ ኣብኡ ብዙሕ ኣይክንኣቱ ኢና። ኣብቲ ብግዳማዊ መዳይ እንሪኦ ብዓይንና ግን ኮለስትሮል ካልእ ዘይኮነ፣ እዚ ኣብ ስጋ ተለጢፉ እንሪኦ ጡጥ ዝመስል ወይ ድማ ብጭው ዝበለ ስብሒ እዩ። ካልእ ምስጢር የብሉን። እሱ እዩ እቲ ኮለስትሮል ዝበሃል። ይኹን ደኣ እምበር፣ እዚ ብዓይንና እንሪኦ ዘለና ስብሒ ጥራሕ ዘይኮነ፣ ኣብ እንቋቑሖ ኣሎ። ማለት ኣብ ዓይንና ክንሪኦ ዘይንኽእል፣ ኣብ ጠስሚ ኣሎ፣ ኣብ ውፅኢት ጸባ ዝኾኑ፣ ኣብ ፋርማጆ ዝኣመሰሉ እውን ንረኽቦ ንኽእል ኢና። እቲ ቀንዲ ኮለስትሮል ክርከበሉ ዝኽእል ከም ምንጪ እንሪኦ ግን ስብሒ፣ ስብሒ ዝኾነ መግቢ፣ ዝኾነ ስብሒ ማለት እዩ። ጠስሚ፣ ፋርማጆ፣ ውፅኢት ናይ ጸባ ዝኾኑ ኩሎም፣ ጸላም ከብዲ፣ ኩሊት፣ እንቋቑሖ ብጫ ኣካል፣ እታ ብጫዊ ክፍሊ ናይታ እንቋቑሖ ኣብዚ ብብዝሒ ኮለስትሮል ንረክብ ማለት እዩ። ኦኬ፣ ኮለስትሮል፣ እቲ ምንጩ እዚ ካብ ኮነ፣ ኣብ ኣካላትና ከዓ ኣብ ጸላም ከብዲ ዝስራሕ ኣሎ። እቲ ዝበዝሐ እኳ ደኣ ኣብ ጸላም ከብዲ እዩ ዝስራሕ። ብግዳም ኣይኮንና ንረኽቦ ኮለስትሮል። ኣብ መዓልቲ 1000 ሚሊግራም ኮለስትሮል ጸላም ከብዲ ትሰርሕ። ብግዳም ሓፈሻዊ ፍልጠት ክኾነና ወይ ድማ መገመቲ ክኾነና፣ ኣብ ሓንቲ 50 ግራም እትምዘን እንቋቑሖ ክሳብ 185 ወይ ድማ 200 ሚሊግራም ዝኸውን ኮለስትሮል እዩ ዘለዋ። ክልተ እንቋቑሖ እንተ ደኣ ቆሪስካ ኣለኻ ኮንካስ፣ 400 ሚሊግራም ኮለስትሮል ወሲድካ ኣለኻ ማለት እዩ። ኣብ ኣካላትካ 1000 ተሰሪሑ ኣሎ ማለት እዩ። 1000 ተደመሮ 400፣ 1400 ኣብ መዓልቲ ረኺብካ ኣለኻ ማለት እዩ። ክልተ እንቋቑሖ እንተቆሪስካ መዓልታዊ ማለት እዩ። እሱ ንምሳሕ፣ ድራር እንዳበልካ ስብሒ ስጋ በሊዕካ ድኻ፣ ከምቲ ዝንሪኦ ዘለና ከም በዓል ድሎት ዝኣምሰሉ ወይ ኣብ መዓናጡ ብዝሒ ኮለስትሮል ስለ ዘሎ፣ ጸላም ከብዲ፣ ኮላሊት ገለ፣ እዚ እውን ኣብ ግምት ከእትኻ ማለት እዩ። ብሓፈሻ ክንሪኦ እንከለና ግን፣ እቲ ጠንቂ ብዝሒ ኮለስትሮል ዝበሃል ሲ መግቢ ተወሳኺ ዳ እዩ ዝኸውን ዘሎ እምበር፣ ብመሰረቱ ተሪእኻዮ ግን ኣብ ውሽጢ ጸላም ከብዲ ዝስራሕ ዘሎ ዓይነት ብዝሒ ኮለስትሮል እዩ። እዚ እቲ ቀንዲ ኣገዳሲ ናይቲ ኮለስትሮል። ኮለስትሮል በቲ ቀመማዊ መዳዩ ክንሪኦ እንከለና ፋቲ ኣሲድ እዩ። ፋቲ ኣሲድ ብዙሓት እዮም። ሓደ ትራይግላይሰራይድ ዝበሃል ኣሎ። ብሰለስተ ኮምባይንድ ዝኾኑ ናይ ፋቲ ኣሲድ ዝቖመ እዩ ማለት እዩ። እሱ እቲ ኮለስትሮል ንባዕሉ። ኦሊክ ኣሲድ ዝበሃል ኣሎ። እዚ፣ ካልኦት እውን ኣለዉ፣ ብዙሓት እዮም። ሕጂ ኣብቲ ቅርጺ ትሕዝቶ ናቶም ንኣብነት ኦሜጋ 3 ዝበሃል ኣሎ፣ ኦሜጋ 6 ዝበሃል ኣሎ፣ ኦሜጋ 9 ገለ ዝበሃል ብዙሓት ፋቲ ኣሲድ ኣሎ። እዚ ኣቃውማ ናቶም እቲ ዝፈላለ። ገሊኦም እቲ ካርቦን ናቶም ኣብኡ ዝዳ ምእታው ኣየድልን ይመስለኒ እምበር፣ ነዊሕ ሰንሰለት ዘለዎ ኸውን፣ ገሊኦም ከዓ ሓፂር ሰንሰለት ዘለዎም ይኾኑ ማለት እዩ። ስለዚ ኣገድሰናን እዩ። ብዛዕባኡ ኬሚካል ትሕዝቶኦም ናቱ ብዙሕ ዘገድሰና ኣይኮነን። ኮለስትሮል ከም ኮለስትሮል እንተፈሊጥካኒ ይኣክል ማለት እዩ። ኦኬ፣ ኮለስትሮል ሕጂ እንታይ እዩ ስርሑ? ኩልና ከም ንፈልጦ ኮለስትሮል ክበሃል እንከሎ ብኔጌቲቭ ጥራሕ ዝረአ፣ ብኣሉታ። እንስሳታት ይኹን ወዲ ሰብ ግን ብዘይ ኮለስትሮል ክነብር ኣይኽእልን እዩ። ከመይ እንተ ኢልኩምኒ፣ ኣብ ጸላም ከብዲ ዝስራሕ ኮለስትሮል ናብ ኩሎም ዋህዮታት ከይዱ፣ ሓደሽቲ ዋህዮታት ክስርሑ እንከለዉ፣ ነቲ መምብሬን ናቶም፣ ነቲ ሽፋን ናቶም ዝበዝሐ ክፋል ናቱ ብኮለስትሮል ዝተሰርሐ እዩ። ንኣብነት ዋህዮታት ናይ ሓንጎል ይኹን ናይ መትንታት ከባቢ 90% ዝኸውን እቲ ሽፋን ናቶም ብኮለስትሮል ዝተሰርሐ እዩ። ንወዲ ተባዕታይ ወዲ ተባዕታይ ዝገብሮ ቴስቶስትሮን ዝበሃል ሆርሞን እውን ብኮለስትሮል ዝተሰርሐ እዩ። ንጓል ኣንስተይቲ ከም ጓል ኣንስተይቲ ዝገብራ ኤስትሮጀንን ፕሮጀስትሮን ዝበሃል እውን ብኮለስትሮል ዝተሰርሐ እዮም። ሓደ ኣገዳሲ ኮርቲዞን ዝበሃል ሆርሞን ድማ ብኮለስትሮል ዝተሰርሐ እዩ። ኮርቲዞን ጸረ ነድሪ ኮይኑ ኣብ ኣካላትና ዝሰርሕ እዩ። ከምኡ ድማ ኣብ ምሕቃቕ ወይ ድማ ሞታቦሊዝም ናይ ፕሮቲንን ፋትን ዓብዪ ተራ ዘለዎ ማለት እዩ። ኮርቲዞን ዳርጋ ኣብ ዶፒን ከማን ዝጥቀምሉ ዓይነት እዩ። ምኽንያቱ ንስብሕን ፕሮቲንን ኣሕቂቑ ዝያዳ ኤነርጂ ክህበካ ከም ዝኽእል። እዚ እውን ብምንታይ ዝተሰርሐ እዩ? ብኮለስትሮል ዝተሰርሐ ማለት እዩ። ኦኬ፣ ኮለስትሮል ሕጂ ብጃምላዊ ዝኾነ መዐቀኒ ኣለዎ ወይ ድማ ዝርዝራዊ መዐቀኒ ኸኣ ኣለዎ። እቲ ኣብ ደምና ክህሉ ዝግብኦ መጠን ኮለስትሮል ብጃምላዊ መዐቀኒ ክረአ እንከሎ ኩሉ ግዜ ትሕቲ 200 ክኸውን ኣለዎ። 200 እንተ ደኣ በፂሑ ኮይኑ ቦርደር ኣብታ ጫፍ ናይ ምብዛሕ ገጻ ትኸይድ ኣላ ማለት እዩ። እቲ ቅቡል ዝበሃል ግን ካብ 160 ክበዝሕ የብሉን። ኮለስትሮል ብክልተ መልክዕ ክንሪኦ ንኽእል ኢና። ሓደ HDL ዝበሃል ኣሎ፣ ሓደ ኸዓ LDL ዝበሃል ኣሎ። HDL ሃይ ደንሲቲ ሊፒድ ማለት እዩ። ሃይ ደንሲቲ ሊፒድ እንታይ ማለት እዩ? ሕዋስ ናይ ስብሕን ፕሮቲንን ማለት እዩ። እቲ ስብሒ ካብቲ ፕሮቲን ክበዝሕ እንከሎ ሃይ ይበሃል፣ ሃይ ደንሲቲ ሊፒድ ይበሃል። እቲ ስብሒ ካብቲ ፕሮቲን ክውሕድ እንከሎ ከዓ ሎው ደንሲቲ ሊፒድ ይበሃል። ሕጂ ሎው ደንሲቲ ሊፒድ ማለትን ሃይ ደንሲቲ ሊፒድ ማለትን ምስቲ ሬሽዮ ፕሮቲንን ስብሕን ብሓንሳእ ተሓዋዊሶም ስለ እንረኽቦም እቲ ሬሽዮ ናቶም ሃይን ሎውን ዘብሎም ዘሎ እምበር ካልእ ኣይኮነን። ብሓፈሻ ግን ስርሖም ከዓ በበይኑ እዩ። ኦኬ፣ እንታይ ክንብል ጸኒሕና? ኮለስትሮል ሲ ናብ ዋህዮታት ከይዱ ወይ ናብ ፍረ ነብሲ ድዩ ናብ ማህደረ እንቋቑሖ ድዩ ኮታ ናብ ሓንጎል ድዩ ንዝዓንዉ ዋህዮታት መህነፂ ይኸውን ንብል ኣለና። ዋህዮታት ከዓ ንሕና ኣብ መዓልታዊ ካብ 60 70 ቢልዮን ዝኾኑ ዋህዮታት ይዓንዉ እዮም። ነዚኦም ክህነፁ ኣለዎም። እቲ መምብሬን ናቶም ከዓ ኮለስትሮል የድልዮ ኢልና። እሞ እቲ ኮለስትሮል ዝስርሓሉ ዘሎ ኣብ ጸላም ከብዲ እዩ። ዋላ ኣብ ጸላም ከብዲ ኣይሰራሕ እምበር እቲ ንሕና ንበልዖ ኮለስትሮል እውን ኣብ መዓንጣ ምስ ሓቐቐ መጀመርያ ትኽ ኢሉ ናብ ጸላም ከብዲ እዩ ዝኸይድ። ብጸላም ከብዲ ምስ በጽሐ እዩ ደሓር ዝዋፈር ናብ ሙሉእ ኣካላትና ማለት እዩ። ስለዚ LDL ኢልና ኣለና ኣብ ጸላም ከብዲ ዝስራሕ እውን ንሱ። እዚ ኮለስትሮል እዚ መምብሬን ወይ ድማ ሽፋን ናይ ዋህዮ ክሰርሕ እንተኾይኑ ወይ እዞም ሆርሞናት ዝበልናዮም ክሰርሖም እንድሕር ኮይኑ ኣብቲ ታርጌት ቦታ ክበጽሕ ኣሎ። ከመይ ኢሉ በጽሕ? መጓዓዝያ ድልዮ ማለት እዩ። ኮለስትሮል ስብሒ እዩ። ስብሒ ምስ ማይ እንድሕር ሓዊስናዮ ኮይንና እንታይ ይኸውን? ጸብለል እዩ ዝብል ብላዕሊ። እሞ ከመይ ኢሉ ደኣ በጽሕ? ብደም ኣቢሉ ክጓዓዝ እንድሕር ኮይኑ ሲ ኣብቲ መናድቕ ናይ ሰራውር ደም ተላሕዲዱ ኣይምተረፈን። ከምኡ ኢልካ ኢኻ ትሓስብ። ልክዕ ከዓ ከምኡ ምኾነ ነይሩ። ኣካላትና ግን ነዚ ፍታሕ ገይሩሉ እዩ። እዚ LDL ዝበሃል ነቲ ኮለስትሮል ተሸኪሙ እዩ ዝኸይድ። ጃልባ እዩ ማለት እዩ። ልክዕ ከም ጃልባ ይሕምብስ ማለት እዩ። እታ LDL ኣብቲ ደም ተሸኪማ ነቲ ኮለስትሮል ትኸይድ እሞ ናብቲ ታርጌት ዋህዮ ከዓ ተብፅሖ ይጥቀመሉ ከዓ ማለት እዩ። ስለዚ LDL ስራሓ እንታይ ማለት እዩ? ካብ ጸላም ከብዲ ንኮለስትሮል ጸይራ ናብ ሙሉእ ዋህዮታት ምብጻሕ እዩ። ብየን ኣቢላ? ብደም ኣቢላ። ከም ጃልባ ኮይና እያ ከዓ ኣይትሓቅቐን ንባዕላ። ምኽንያቱ እቲ ደም ማይ እዩ ዝበዝሐ ክፋሉ፣ 55% ማይ እዩ፣ ዝተረፈ ከዓ ዋህዮታት እዮም። ስለዚ ነታ LDL ኣይሕቅቓን እዩ። ሓደ ማይ ኣይሕቅቖን እዩ፣ ስብሒ ብማይ ኣይሓቅቕን ስለ ዝኾነ፣ ስለዚ ተሓምቢሳ ከም ጃልባ ተሸኪማቶ ትኸይድ እሞ ናብ ታርጌት ተብፅሖ ማለት እዩ። እዚ ብቕልል ዝበለ ንኽርድኣና ኢለ ዝዛረቦ ዘለኹ ከምኡ እዩ ከዓ እቲ ስራሕ እውን። እታ HDL ትበሃል ድማ፣ እታ ሃይ ደንሲቲ ሊፒድ ትበሃል ድማ፣ ብኻልእ ኣዘራርባ ጉድ ኮለስትሮል ይብልዋ እዮም ወይ ጽቡቕ ኮለስትሮል ይብልዋ እዮም። ነታ LDL ከዓ ሕማቕ ኮለስትሮል ይብልዋ እዮም። ሕጂ እታ HDL ንብላ ዘለና፣ እሳ ከዓ ስራሓ እንታይ እዩ? ኣብ ደራውር ደም ወይ ኣብ ደም መጠን ናይቲ ኮለስትሮል እንተ ደኣ ይበዝሕ ሃልዩ ኮይኑ ተሸኪማ ናበይ ትወስዶ? ናብ ጸላም ከብዲ ትመልሶ። ኣብ ጸላም ከብዲ ከዓ ትሓማሾ፣ ጸላም ከብዲ ከዓ ከም ዝሰባበር ትገብሮ። ስለዚ ነቲ መጠን ኮለስትሮል ትቋጻጸሮ ማለት እዩ። እዚ ንምግባር ከመይ ገይራ ትፈልጦ? ጸላም ከብዲ ተለልዮ፣ ኣካላትና ከዓ እንታይ ኣለዎ? ኣለዎ። ከምዚ ኣንቶ ናይ ናይ እንታይ ጠቒሰ ነይረ፣ ናይ ታች ዓይነት መቆጻጸሪ ኣለዎ። እቲ ኣብ ደም ዝህሉ ኮለስትሮል ሲ መቆጻጸሪ ኣለዎ። ጸላም ከብዲ እውን ንዕኡ ኣለልያ እያ። ተለልያ እያ ነቲ ብዝሒ ናይቲ ኮለስትሮል ኣብቲ ደም ዘሎ ኣለልያ እያ ሕጂ እቲ ኮለስትሮል ምቁጽጻር ገለ ትገብረሉ። ስለዚ HDL ተሸኪሙ ናብ ጸላም ከብዲ ይወስዶ፣ ኣብ ጸላም ከብዲ ከዓ የራግፎ ማለት እዩ። ስለዚ ነዚ ስራሕ እዚ ክሰርሕ እንተኾይኑ HDL ክንደይ ክኸውን ኣለዎ? ልዕሊ 40 ሚሊግራም ፐር ዲሲሊትር ክህሉ ኣለዎ። ካብዚ ትሕት ኣልዩ እንተኾይኑ እኹል ስራሕ ክሰርሕ ኣይኽእልን እዩ። ካብ 40 ንላዕሊ ዝሰርሕ እንተ ደኣ ኣልዩ ኮይኑ ኣብ ደምና ግን እኹል ዝኾነ ስራሕ ነቲ ዝያዳ ዘሎ ኮለስትሮል ተተሸኪሙ ናብ ጸላም ከብዲ ወሲዱ ኣብ ጸላም ከብዲ ክዓኑ ከም ዘለዎ ይገብር። እቲ LDL ድማ ስርሑ ክሰርሕ እንተኾይኑ ካብ ጸላም ከብዲ ተሸኪሙ ኮለስትሮል ናብ ታርጌት ቦታ ዋህዮታት ከብጽሕ እንተኾይኑ ድማ ብውሕዱ ካብ 200 ንታሕቲ ክኸውን ኣለዎ። ካብ 200 ንላዕሊ ይበዝሕ ኣልዩ እንተኾይኑ ግን ጸገም የምጽእ ማለት እዩ። እቲ ቅቡል ደረጃ 160 እዩ። በዚሑ እንተተባሂሉ ከዓ ካብ 200 እንተ ደኣ ይልዕል ኣልዩ ኮይኑ ሓደጋ የምጽኣልካ ማለት እዩ። ከድሊ እንከሎ ማለት እዚ ሕጂ እዚ እቲ ስራሕ ናይቲ ክልቲኡ። ስለዚ መኣስ እዩ ደኣ እሞ ኮለስትሮል ሕማቕ ንብሎ ዘለና ደኣ መኣስ እዩ? እንተ ደኣ እዚ ኩሉ ጠቕሚ ኣልይዎ ኮይኑ፣ መቆጻጸሪ ከዓ ኣልይዎ እንተኾይኑ፣ እንተበዚሑ ብHDL ኣቢሉ ምቁጽጻር ይግበረሉ እንተኾይኑ፣ እቲ LDL ንባዕሉ እውን መጠኑ ሓልዩ ይኸይድ እንድሕር ኮይኑ ሲ መኣስ እዩ ደኣ እቲ ሓደገኛ ዝኸውን ዘሎ? እቲ ሓደገኛ ዝኸውን እቲ HDL እቲ ሃይ ደንሲቲ ሊፒድ ዝበሃል ይብዛሕ ይውሓድ ንሱ እቲ ስርሑ እዩ ዘቋርጽ እምበር ካልእ ዘምጽኦ ጉድኣት የብሉን። ነቶም በዚሖም ዘለዉ ኮለስትሮል ደኣ ተሸኪሙ ናብ ጸላም ከብዲ ኣክንዲ ዝወስድ ይውሕድ እምበር ካልእ ዘምጽኦ ጸገም የብሉን። እቲ LDL ዝበሃል ግን ሓደገኛ ሳዕቤን ኣለዎ። እቲ ሓደገኛ ሳዕቤን ድማ እንታይ እዩ? ኣብ ደም ይበዝሕ እሞ ኣብቶም ሰራውር ደም ምስ በዝሐ ኣብ መወዳእታ እንታይ ይገብር? ነቲ ለማጽ ባህሪ ናይቲ ሰራውር ደም ፈርፊሩ ይኣቱ። ሕጂ ሰራውር ደም ሰለስተ ቀጸላታት ኣለዎ። ካብ ውሽጢ ንግዳም ክንመጽእ እንከለና ቀዳማይ ደረጃ ኣሎ፣ ካልኣይ ደረጃ ኣሎ፣ ሳልሳይ ደረጃ ኣሎ። እዚኦም ጭዋዳታት እዮም። ኣብቲ ካልኣይ ደረጃ ፈርፊሩ ብምእታው ከም ትሓብጥ ይገብራ። ሓቢጣ ኣብ መወዳእታ ሓቢጣ ትደሚ ኸዓ። መድመይቲ ገይራ ትሓብጥ እሞ ትትኮስ ደሓር። ተተኩሳ እንታይ ትኸውን ሕጂ? ረኽሲ ትገብር፣ ነድሪ ትገብር ማለት እዩ። ነድሪ እንታይ ማለት እዩ? ብኸመይ ኢና ንርድኦ? ነድሪ ማለት እንታይ ማለት እዩ? ሓደ ኣካል ክሓብጥ ከሎ፣ ቃንዛ ክገብር ከሎ፣ ክቐይሕ እንከሎ እዩ ነድሪ ዝበሃል። እዚ ብግዳም ክንሪኦ ንኽእል ኢና። ሓደ ሰብ ዓይኑ እንድሕር ተሃሪሞ ኣልዩ ኮይኑ፣ ወይ እዚ ዝሓበጠ ኣልይዎ እንድሕር ነዚ ቦታ እዚ ይቐይሕ፣ ይሓብጥ፣ ቃንዛ ከዓ ይገብር። እዚ ነድሪ እዩ ዝበሃል። ስለዚ ይንድሩ ብሓፈሻ። ምስ ነደሩ ናብኡ ከም ኣብ ዝሓለፈ ርእስና ተዛሪብና ነርና፣ ጸዓዱ ዋህዮታት ብብዝሒ ናብኡ ከዱ። ፋጆሳይትስ ዝበሃል ብፍላይ ኣብኡ ከዱ። ኣብኡ ሞቱ፣ ቃለሱ ምስቲ ነድሪ። ስለዚ እንታይ ይኸውን ማለት እዩ? ነዲሩ፣ ኣብ መወዳእታ ዓንካር ዝኾነ መልክዕ ይሕዝ ማለት እዩ። እቲ ለማጽ ዝነበረ ሕጂ ሓርፊፍ ኣሎ ማለት እዩ። ለማጽ ዝነበረ ሰራውር ደም ንደም ትኽ ኣቢሉ ዘሕልፎ ዝነበረ ሕጂ ግን ዕንቅፋት ኣጋጢሙ ኣሎ ማለት እዩ። ከም ምንታይ ክንሪኦ ንኽእል? ሓደ ዝነጸለ ብያቲ ወይ መለለ ክርኢናዮ እንድሕር ኮይና፣ ካብቲ ለማጽ ንላዕሊ ዝያዳ ርስሓት ይእክብ። እዚ ሓርፊፉ ዘሎ ሰራውር ደም ድማ ብሰንኪ ምብዛሕ LDL ተበሲዑ ወይ ሓቢጡ ወይ ነድሪ ዘሎ ድማ ብኡ ንዝሓልፉ ካልሽዩም ይእክብ፣ ዝሞቱ ዋህዮታት ይእክብ፣ ደብሪስ ኣለና፣ ወይ ድማ ዝሞቱ ዋህዮታት ኣለዉ። ካልኣይ ሽጋራ ተትክኽ እንድሕር ኮንካ እውን ኒኮቲን ኣብኡ እከብ፣ ሽኮርያ እንተለካ እውን ሽኮር ኣብኡ እከብ። እዚኦም ኩሎም ተኣኻኸብዎ። ምስ ተኣኻኸቡ እንታይ ይገብርዎ? ነቲ ሰራውር ደም ይዓብስዎ። ይዕበስ። ምስ ተዓብሰ ዝኣክል ኦክሲጅንን መግብን ናብቲ ኣካል ክሓልፍ ኣይኽእልን። ናይ መጀመርያ ተጠቃዕቲ ሕጂ እውን ልቢ ትኸውን። ልቢ፣ ጸላም ከብዲ፣ ከምኡ እውን ኩሊት። ኣብ ኮለስትሮል ብዙሕ ኣይኮነን ኩሊት ዝረአ። ምጽባብ ናይ ሰራውር ደም ኣብ ኮለስትሮል ስለምንታይ ኣብ ኩሊት ኣይረአን? ብሩህ ኣይኮነን፣ ግን ብዙሕ ኣይኮነን ኣብ ኮለስትሮል፣ ኣብ ኩሊት። ጸላም፣ እቲ ጸቕጢ ደም እዩ ዝያዳ ኣብ ኩሊት። ኮለስትሮል ግን ዝያዳ ኣብ እታ ናይ መጀመርያ ልቢ እያ ተጠቃዒት፣ ኣዝያ ተጠቃዒት ልቢ እያ። ድሕሪኡ ክመጽእ ዝኽእል ስትሮክ ናይ ሓንጎል እዩ ክኸውን ዝኽእል ማለት እዩ። ከምቲ ናይ ኣብ ዝሓለፈ ርእስና ናይ ጸቕጢ ደም ተዛሪብናሉ ዝነበርና፣ ሰራውር ደም ጸይቦም ኣለዉ፣ ተዓቢሾም ኣለዉ። እቲ ጭዋዳታት ናይ ልቢ ከኣ ይመውት፣ ኣብ መወዳእታ ድማ ሀርት ኣታክ ይሕዘካ፣ ብሃንደበት እውን ክትመውት ትኽእል ኢኻ ማለት እዩ። እሱ እንታይ እዩ? ማዮካርዲያል ኢንፍራክሽን ዝበሃል ወይ ድማ ምዕጋት ናይ ሰራውር ደም ከምጽኦ ዝኽእል ምማት ጭዋዳታት ማለት እዚ እቲ ኮለስትሮል ስታይ ዝገብር። ኦኬ፣ እሞ እዚ ኣሎ፣ ንኣብነት፣ እታ ጸላም ከብዲሲ ኣብ መዓልቲ 1000 ትሰርሕ ኣላ ንብል ኣለና። ብጣዕሚ ብዙሕ 1000 ንብል ኣለና። ንሕና ኸዓ ብግራም ከነምጽኦ ንኽእል፣ ከም ኣብነት ሓንቲ እንቋቑሖ ወሲድና ወይ ክልተ እንቋቑሖ ወሲድና። እሞ እዚ ደኣ እንታይ ኮይና እያ ተብዝሖ ዘላ እዩ እቲ ሕቶ። ጠንቁ እንታይ እዩ? ስለምንታይ እዩ ዝበዝሕ ዘሎ እዩ እቲ ሕቶ። ከም ንቡር እንታይ ክትከውን ነይርዋ? ጸላም ከብዲ እንታይ እያ ትገብር? ትዕቅኖ እያ ነቲ ኮለስትሮል ኣብ ደም ዘሎ። ልክዕ ከምዚ ናይ ዱ ኣንዱ ትብል ናይ ኮምፒውተር፣ ጸላም ከብዲ ድማ ተንብቦ ነቲ ዓቐን ናይ ኮለስትሮል ኣብ ደም ዘሎ እሞ እቲ ፕሮዳክሽን ጠጠው ተብሎ። እኹል እዩ ዘለኒ ሕጂ፣ ዘስርሕ ምኽንያት የብለይን ኢላ ጠጠው ተብሎ። የግዳስ ሓደ ሓደ እዋን ነቲ ጠጠው መበሊ መካኒዝም ይባላሾ። እታ ጠጠው መበሊት ትባላሾ ብገለ ምኽንያት። ጠንቁ ብዘይተፈልጠ ትባላሾ። ሕጂ ስቕ ኢላ ፕሮዲስ ትገብር። ይባዛሕ። ኮለስትሮል ኣብ ደም ስቕ ኢሉ ይበዝሕ ማለት እዩ። ተወሳኺ ብግዳም ከኣ ትውስኸሉ ኣለኻ ተኾንካ ከኣ ክልቲኡ ተሓጋጊዙ ኮለስትሮል ኣብ ደም እንዳበዝሐ ይኸይድ ማለት እዩ። ነዚ ክገብሮ ዝኽእል እንታይ እዩ? ጠንቁ እንታይ እዩ? ጠንቁ ናይ ኮለስትሮል ምብዛሕሲ እንታይ እዩ? ወል፣ ኣብዚ እውን ንጹር ዝኾነ እዚ እዩ እቲ ኮለስትሮል ዘብዝሖ ዝብል ጠንቂ ፍሉጥ ኣይኮነን። ከምታ ናይ ዝሓለፈ ርእስና ናይ ሃይፐርተንሽን ወይ ድማ ናይ ጸቕጢ ደም ኢልና ነበርና፣ ግን ነዚ ክደፋፍኡ ዝኽእሉ ረቋሒታት፣ ሪስክ ዝኾኑ ረቋሒታት ግን ኣለዉ። ካብታ ጸቕጢ ደም ዝተፈልዩ ኣይኮኑን፣ ዳርጋ ተመሳሰልቲ እዮም። ኣብ ኮፍ ዝተመስረተ ህይወት፣ ኣካላዊ ምንቅስቃስ ዘይትገብር እንድሕር ኾንካ፣ ስብሒ ዘለዎ መንገዲ ንሽኮርን ዝያዳ ተዘውትር ኣለኻ እንድሕር ኾንካ፣ ካብ ሚዛንካ ብግቡእ ዘይትሕሉ እንድሕር ኾንካ፣ ካብቶም ቀንዲ ነዘርእስ ንኮለስትሮል ከብዝሑልካ ዝኽእሉ ማለት እያ። ብሓፈሻ ክረአ እንከሎ ግን፣ እቲ ውሽጣዊ ኩነታት ናይቲ ጉዳይ ጀነቲካል ኣሎ ሓደ፣ እቲ ካልኣይ ድማ ፋሚልያል ኣሎ። እቲ ጀነቲካል ዝበሃል እንታይ ማለት እዩ? ኣብ ውሽጢ ሓንቲ ስድራ ቤት ኣብ ጂንስ ማፒን፣ ኣብ ጂንስ ደሊኻ ንኮለስትሮል ከተምጽእ ዝኽእል ብልሽት ዘለዋ ጂን ክትርከብ እንከላ ጀነቲካዊ መዳይ ክበሃል ይከኣል። ፋሚልያል ዝበሃል እንድሕር ኮይኑ ግን፣ እቲ ጂን ኣይረኸብካዮን። እቲ ንዕኡ ከምጽእ ዝኽእል ወይ ከበላሹ ዝኽእል ወይ ዝተበላሸወ ጂን ኣይረኸብካዮን። የግዳስ እቶም ስድራ ቤት እንታይ ክኾኑ፣ ብቐሊሉ ተጠቃዕቲ ናይ ካንሰር ክኾኑ ይኽእሉ፣ ብቐሊሉ ተጠቃዕቲ ናይ ኮለስትሮል ክኾኑ ይኽእሉ፣ ብቐሊሉ ተጠቃዕቲ ናይ ጸቕጢ ደም ክኾኑ ይኽእሉ፣ ብቐሊሉ ተጠቃዕቲ ናይ ሽኮርያ እውን ክኾኑ ይኽእሉ እዮም። እዚ እቲ ናይ ውሽጢ ስድራ ቤት ክረአ ዝኽእል ማለት እዩ። ስለዚ ክልተ ዓይነት ኢና ንዛረብ ዘለና። ሓደ ብግዳማዊ መዳይ፣ ሓደ ከዓ ብውሽጣዊ መዳይ ዝመጽእ እቲ ጠንቂ ናይ ኮለስትሮል ንብሎ ዘለና። ብመሰረቱ ፍሉጥ ኣይኮነን ኢልና እንዲና፣ ግን ካብቶም ከጋጥሙ ዝኽእሉ ከም ሪስክ ፋክተር ዝውሰዱ ዝኽእሉ ግን ስብሓዊ ዝኾነ መግቢ ዝያዳ ተዘውትር እንተኾንካ፣ ሚዛን ሰውነትካ ዝያዳ ከዓ ካብ 25 ንላዕሊ ወይ ልዕሊኡ መጺኡ ኣሎ እንድሕር ኮይኑ፣ ኣብ ሰደንተሪ ላይፍ ወይ ድማ ኣብ ኮፍ ዝተመስረተ ህይወት ተሕልፍ ኣለኻ እንድሕር ኮንካ፣ እዚኦም ካብቶም ኣገደስቲ ረቋሒታት እዮም። ካልእ፣ ምናልባት ምስ ኮለስትሮል ጥራሕ ተኣሳሰረ ዘይኮነስ፣ ኣብቲ ናይ ጸቕጢ ደም፣ ልዑል ጸቕጢ ደም ዘይጠቐስናዮ ሓደ ኣገዳሲ ነጥቢ ኣሎ። ኣንቲ ኦክሲዳንትስ፣ ኦክሲዴሽን ዝበሃል ኣብ ኣካላትና እዚ ኣዝዩ ሓደገኛ ዝኾነ፣ ኣብዚ እዋን እዚ ከዓ ኣዝዩ ግኑን እሞ ከዓ ኣድህቦ ተዋሂብዎ ዘሎ እዩ። ንሱ እንታይ ማለት እዩ? ኣካላትና ብዝተፈላለየ መልክዕ ኦክሲጅን ይጥቀም እዩ። ኣብ ሃልኪ ናይ ኦክሲጅን ክፍጠሩ ዝኽእሉ ሞለኩልስ ወይ ድማ ኤሌክትሮንስ ኣለዉ። እዚኦም ሞለኩልስ እዚኦም ወይ ኤሌክትሮንስ እዚኦም ድማ ነነጢሮም ይወፁ እሞ ርእሶም ክኢሎም ደው ክብሉ ስለ ዘይኽእሉ ናብ ዝረኸብዎ ዋህዮ እዮም ዝኣትዉ። ናብቲ ውሽጢ እታ ዋህዮ ኣትዮም ድማ ወይ ጀነቲካዊ ለውጢ ይገብሩላ፣ ነቲ DNA የበላሽውዎ፣ ወይ ከዓ ብመሰረቱ ከም ትዓኑ ይገብርዋ። እዚ ከዓ ንባዕሉ ካልእ ቶክሲክ ፈጢሩ ነዚ ንብሎ ዘለና ኩነታት፣ ነዚ ጀነቲካዊ ወይ ድማ ነቲ ውሽጣዊ ኩነታት ንብሎ ዘለና ክመፅእ ይኽእል ማለት እዩ። ስለዚ ካብዚ ንምግልጋል ነዚ ከጥፍኡ ዝኽእሉ ኣብ ውሽጢ ኣካላትና እኳ እንተሃለዉ ዝያዳ ኣሕምልትን ፍረታትን ብምውሳድ ግን ነዚ ኦክሲዴሽን ዝበሃል ወይ ድማ ከም ኣንቲ ኦክሲደንት ክንጥቀመሎም ንኽእል። ቫይታሚን A፣ ቫይታሚን E፣ ቫይታሚን C ካብቶም ቀንዲ ኣገደስቲ ዝኾኑ እዮም። ምስዚ ተኣሳሲሩ ምስዚ ኣርእስትና ዝኸይድ ማለት እዩ። ስለዚ ምቁፅፃር ናይ ኮለስትሮል ውሽጣዊ ግዳማውን ካብ ኮነ እቲ ውሽጣዊ ከዓ ዝያዳ ረቋሒ ስለ ዝኾነ ኣብ ኣመጋግባና ከመይ እንታይ ክንገብር ኣለና ዝብል ዓብዪ ሕቶ እዩ ምስ ኮለስትሮል ክተኣሳሰር። ብመሰረቱ እታ ፀላም ከብዲ 1000 ዝኸውን ተፍሪ ካብ ኮነት ዋላ ሓደ ቀጢን ሰብ ኮለስትሮል፣ ሃይ ኮለስትሮል ክህልዎ ይኽእል እዩ። ኣንቶ ዝበልናዮም ምርጓድ ሓደ ከም ዓብዪ ረቋሒ ዳ እናጠቐስናዮ ነርና እምበር ንሱ እቲ ጠንቂ ቀንዲ ንሱ እዩ ዝብል ሕቶ ኣይኮነን። ምክንያቱ ኣብ ቀጠንቲ እውን ሃይ ኮለስትሮል ዝረአ ዘለዎም ሰባት ኣለዉ። እቲ ይሕከም ድዩ እዚ ሕማም እዚ? ክትሕክሞ ትኽእል ዶ ዝብል ሕቶ ይመፅእ። ኮለስትሮል ክትሕክሞ ትኽእል ኢኻ። ሕክሞ ማለት ክትቆፃፀሮ ትኽእል ኢኻ። እቲ ሓደ ጉኑን ዝኾነ መድሃኒት ዘሎ ስታቲን፣ ኣትሮቨስታቲን ዝበሃል እዩ። ስታቲን ዝበሃል መድሃኒት ዝወሃብ። እዚ መድሃኒት እዚ እንታይ እዩ ዝሰርሕ? ፀላም ከብዲ ንኮለስትሮል 1000 ዝኸውን ኣብ መዓልቲ ትሰርሕ ኢልና እያ። እዚ መድሃኒት እዚ ግን እንታይ ይገብር? ኮለስትሮል ንክስራሕ ባይዘወይ ኣብ ውሽጢ ኣካላትና 37 ስተፕስ ክሓልፍ ኣለዎ። ሓንቲ ካብዘን ስተፕስ እዚ ስታቲን ዝበሃል መንገዲ ከም ነታ ሰንሰለት ይበትካ። እሳ እንድሕር ትበትካ ኮይና ኮለስትሮል ኣይስራሕን፣ ፓርሻል ኣይስራሕን ማለት እዩ። ስለ ዘይስራሕ ኣብ ኣካላትና ክህሉ ዝኽእሉ መጠን ኮለስትሮል ድማ ኣብ ንቡር ኩነታት ኮይኑ ክቕፅል ይኽእል ማለት እዩ። እዚ ሓደ መንገዲ እዩ። ካልእ መድሃኒት ድማ ኮለስትሮል ምስ ተሰርሐ ናብ ሓሞት እዩ ዝመፅእ፣ ናብ ፍሕኛ ሓሞት ይመፅእ። ፍሕኛ ሓሞት ኣቢሉ ናብ መዓናጡ ይመፅእ። ካብ መዓናጡ ፍርቁ ምስ ቀልቀል ይወፅእ። እቲ ፍርቁ ግን ተመሊሹ ሪሳይክል ክኸውን ካልኣይ ኮለስትሮል ንክስራሕ ተመሊሹ ናብ ፀላም ከብዲ እዩ ዝኸይድ። ስለዚ ገሊኦም መድሃኒታት ድማ ነቲ ኣብ መዓንጣ ክምፀእ ዝግብኦ ዝነበረ ኮለስትሮል ከም ዝውሕድ ስለ ዝገብርዎ ሪሳይክል ናይ ምግባር ድማ ይውሕድ ማለት እዩ። ስለዚ መጠን ኮለስትሮል ኣብ ደም ክትቆፃፀሮ ትኽእል ኣለኻ ማለት እዩ። መግቢ ክሳዕ ክንደይ ናይ ፅልዋ ኣለዎ? ኣብ መግቢ ሲ ክንደይ ናይ ፅልዋ ዘለዎ? ክንደይ እንተበላዕካ እዩ ልዑል ኮለስትሮል ክመፀካ ዝኽእል? ኣብ ገሊኡ ብዙሕ ሲግኒፊካንት፣ ንኣብነት ሓኻይም ኣይተብዝሕ እዮም ዝብሉኻ እምበር ስቡና ኮለስትሮል ክሕዝ ዘለዎ ዓይነት መግቢ፣ ስብሓዊ ዝኾነት መግቢ ኣይተብዝሕ እዮም ዝብሉ እምበር ኣይትብላዕ ኣይብሉን እዮም። ከመይሲ እቲ ስብሒ እውን ከድልየካ እዩ፣ ንዓኻ ፕሮቲን እውን ከድልየካ እዩ፣ ካርቦሃይድሬት እውን ከድልየካ እዩ። ክንደይ እዩ ኣይትብላዕ ዝበሃል ከ? ንኣብነት ምዚ ንብሎ ዘለና ፀላም ከብዲ ካብ ኮነት 1000 ዝኣክል 1000 ዝኾነ ሚሊግራም ኣብ መዓልቲ ትሰርሕ ካብ ሃለወት ኣብ ሰሙን ክልተ ግዜ እንቋቑሖ እንተቆሪስካ ሲ እቲ ለውጢ እንታይ ክመፅእ ይኽእል? ወይ ኣብ ሰሙን ሓደ እዋን ወይ ክልተ እዋን ስብሒ ዘለዎ መግቢ እንተበላዕካ ሲ እንታይ ክመፅእ ይኽእል እቲ ለውጢ? እቲ ሕቶ ዝበሃል ዘሎ መዓልታዊ ብተደጋጋሚ ቁርሲ፣ ምሳሕ፣ ድራር እንዳበልካ ስብሓዊ ድዩ፣ እንቋቑሖ ድዩ፣ ጠስሚ ድዩ፣ ካልእ ዶ ኣይተዘውትር ማለት እዩ። ሓሓሊፍካ ፀፀኒሕካ ምውሳድ ግን ብዙሕ ጉድኣት ክህልዎ ኣይኽእልን እዩ። ምክንያቱ እቲ ብግዳም ዘሎ ኣይኮነን እቲ ወሳኒ ንዛረበሉ ዘለና። እቲ ወሳኒስ ኣብቲ ውሽጣዊ ኩነታት ናይታ ፀላም ከብዲ ዘሎ እዩ። ከምኡ ስለ ዝኾነ ሕጂ ልክዕ ከም ሓደ መርዚ ጌርካ ክትርእዮ የብልካን። እንቋቑሖ ምብላዕ ወይ ስብሒ ዘለዎ ስጋ ምብላዕ ማለት ሲ ብኡ ንብኡ ኣቢሉ ኮለስትሮል ሃይ ከደይባ እዩ ማለት ኣይኮነን። ብላዕ ኣይትብላዕ እታ ኮለስትሮል እንተ ደኣ ኣብታ ፀላም ኮይኑ ዘላ እታ ብልሺ ክትህሉ እያ እኮ። መድሃኒት ተዘይወሲድካ፣ መድሃኒት ተወሲድካ ክትቆፃፀራ ትኽእል እምበር ብግዳም ስብሒ ዘለዎ ብላዕ ኣይትብላዕ፣ እንቋቑሖ ብላዕ ኣይትብላዕ፣ እታ መጠን ኮለስትሮል ክትወርድ ኣይትኽእልን እያ። ልክዕ እዩ፣ እቲ ካብ ፀላም ከብዲ ዝበዝሕ ዘሎ ኮለስትሮል ኣብ ደም ብኣካላዊ ምንቅስቃስ፣ ከምኡ ድማ ከምዚ ንብሎም ዘለና ዝተፈላለዩ ዓይነት ኣሕምልትን ፍረታትን እንዳበላዕካ ሓገዝ ክትገብር ትኽእልን ክትቆጻጸርን ትኽእል ኢኻ። ምስኡ ምስ መድሃኒት ግን ኮምቢኔሽን ናይ መድሃኒት፣ መድሃኒት ትወስድ ኣለኻ፣ ኣመጋግባኻ ኣካይዳኻ ከዓ ተተዓራረላ እንተኾንካ እቲ ኮለስትሮል ዝበሃል ኣብ ንቡር ክትቆጻጸሮ ትኽእል ኢኻ። ከመይሲ ዋላ መድሃኒት እንዳወሰድካ እውን ነዞም ንብሎም ዘለና እንተ ደኣ ተጋዶም ኣለኻ ኮንካ እቲ መድሃኒት እውን ዘይግቡእ ዘይክሰርሓልካ ይኽእል እዩ። ስለዚ ከተተሓጋገዝ እየ ዘለካ። ኣካላዊ ምንቅስቃስ ክትገብር ኣለካ። ካብ ትምባኾ ካብ ኣልኮል ክትውገድ ኣለካ። ሚዛን ሰብነትካ ክትቆጻጸር ኣለካ። እዞም ንብሎም ዘለና ኣሕምልትን ፍረታትን ከዓ ብጻዕቂ ክትምገብ ኣለካ ማለት እዩ። እዚ ሓደ ካብቲ መከላኸሊ ክኸውን ዝኽእል ማለት እዩ። ብዝተረፈ ኮለስትሮል ክትቆጻጸሮ እንተዘይክኢልካ እቲ ሳዕበን ከምቲ ዝበልናዮ ኣብ ምዕጻው ሰራውር ደም ስለ ዝመጽእ፣ ምዕጻው ሰራውር ደም ከዓ ንጨዋዳታት ናይ ልቢ ብፍላይ ስለ ዝቐትሎም ሓደገኛ ሳዕበን ክህልዎ እዩ። እንተ ተቆጻጺርካዮ፣ በዚ ንብሎ ዘለና መንገዲ እንተ ተቆጻጺርካዮ ከዓ ከም ዝኾነ ሰብ ንቡር ዝኾነ ህይወት ንኸተሕልፍን ብኣግኡ እንከሎ ድማ ኣብ ሓደጋ ከይበጽሐ ከሎ ጠጠው ከተብሎን ትኽእል ኢኻ። ኣብ ኮለስትሮል ሓደ ሕማቕ ነገሩ እዚ እውን ብተመሳሳሊ ልክዕ ከምቲ ናይ ጸቕጢ ደም ምልክታት የብሉን። ሓደ ሰብ ኮለስትሮል ምህላውን ዘይምህላውን፣ ልዑል ኮለስትሮል ኣለዎን ዘይብሉን ዋላ ሓንቲ ክትፈልጦ ኣይትኽእልን ኢኻ። ብጀካ ናብ ሕክምና ከይድካ ዓመታዊ ድዩ ኣብ 6 ወርሒ ድዩ ኣብ 3 ወርሒ ድዩ መጠን ኮለስትሮል ናይ ደም ኩሉ ግዜ እንዳዓቀንካ ጥራሕ ክትፈልጥ ትኽእል። ዓቂንካ መጠን ኮለስትሮል ናትካ ካብዚ ዝበልናዮ ካብ 160 ንላዕሊ ወይ ካብ ተበዝሐ ከዓ ካብ 200 ንላዕሊ እንተ ደኣ ይበዝሕ ሃልዩ ኮይኑ እዚ ሕክምና ከይድካ ክትገብር ትኽእል ኢኻ ማለት እዩ። እቲ ሕማቕ ነገሩ ከይፈለጥካዮ ነዊሕ እንተጸኒሕካ ግን ሕማም ልቢ ምስ ሓዘካ ኢኻ ትፈልጥ። ናቲ ሳዕበን ናይ ኮለስትሮል ምስ መጸ ነቲ ኮለስትሮል ትፈልጦ ሽዑ ቱ ሌት ደንጊኻ ሓንቲ ክግበር ዝከኣል ነገር ኣይኮነን። ሕጂ ገሊኡ ኣብ ደም ኣብ ጸላም ከብዲ ዕንወት ኣውሪዱ ኣሎ ማለት እዩ። ተዓጽዩ ስለ ዘሎ እቲ ሰራውር ደም በቲ ኮለስትሮል፣ ስብሒ፣ ካልሽዩም፣ ካልኦት ትምባኾ፣ ሽጋራ፣ ሽኮር፣ እዚኦም ኩሎም ዝሞቱ ዋህዮታት ኣብኡ ተኣኻኺቦም ብሎክ ገይሮሞ ስለ ዘለዉ ጭዋዳታት ክሞቱ እዮም ማለት እዩ። ጭዋዳታት ተሞይቶም ከዓ ሰጊርካ ኣለኻ። ካብ ሓደ ደረጃ ሕማምስ ናብ ካልእ ደረጃ ሕማም ሰጊርካ ኣለኻ። ካብ ሕማም ኮለስትሮል ናብ ምንታይ ሰጊርካ ኣለኻ? ናብ ሕማም ልቢ ሰጊርካ ኣለኻ ማለት እዩ። እሱ እውን ኣይገደፈካን። ክልቲኦም ገና ቀጸልቲ እዮም ዘለዉ ማለት እዩ። ሕጂ ኣዲሽናል መድሃኒት ከድልየካ እዩ። ካልእ ዘየድሊ ወጻኢታትን ዘየድሊ ናይ ጥዕናዊ ጸገምን ክወርደካ ይኽእል ማለት እዩ። እዚ ብዛዕባ ኮለስትሮል ክበሃል ዝከኣል። ስለዚ ናይ ሎሚ መደብና ብዛዕባ ኮለስትሮል ኣብዚ ወዲአ ኣለኹ። የቐንየለይ ጽን ኢልኩም ስለ ዝሰማዕኩምኒ።